ግብሪ ሃዋርያት ምዕራፍ 21። ጳውሎስ ናብ የሩሳሌም ከም ዝኸደ። ቁጽሪ 1። ኮነ ድማ ካባታቶም ተፈሊና ብመርከብ ምስ ተበገስና መገድና ኣቕኒዕና ናብ ቆስ መጻና። ንጽብሒቱ ኸኣ ንሮዶስ ካብኣ እውን ናብ ጳጥራ ኣተና። ናብ ፍንቄ እትኸይድ መርከብ ምስ ረኸብና ከኣ ብኣ ጌርና ነቐልና። ንቄጵሮስ ኣማዕዲና ርኢናያስ ንጸጋምና ሓዲግናያ ናብ ሶርያ ኣበልና። ጽዕነት እታ መርከብ ኣብ ጢሮስ ዝራገፍ ነበረ እሞ ናብኣ ኣቶና። ደቂ መዛሙርቲ ረኺብናስ ኣብኣ ሸውዓተ መዓልቲ ቀነና። እሞ ንሳቶም ብመንፈስ ተደሪኾም ንጳውሎስ ናብ የሩሳሌም ከይድይብ ነገርዎ። ኮነ ኸኣ እተን መዓልታት እቲኣተን ምስ ኣሕለፍና ክንከይድ ወጻና። ኵላቶም ድማ ምስ ኣንስቶም ደቆምን ኮይኖም ክሳዕ ወጻኢ እታ ኸተማ ኣፋነዉና። ኣብቲ ገምገም ባሕሪ ኮይንና ከኣ ተንበርኪኽና ጸለና። ንሓድሕድና ደሓን ወዓሉ ተባሃሂልና ኸኣ ናብታ መርከብ ደየብና። ንሳቶም እውን ነንገዛኦም ተመልሱ። ቁጽሪ 7። ንሕና ግና ብመርከብ ምኻድ ምስ ወዳእና፣ ካብ ጢሮስ ናብ ጴታልሜዎስ በጻሕና። ነቶም ኣሕዋት ሰላም ኢልና ኸኣ ምሳታቶም ሓንቲ መዓልቲ ወዓልና። ንጽባሒቱ ካብኣ ወጺና ናብ ቄሳርያ መጻና። ኣብ ቤት ፊልጶስ ወንጌላዊ ካብቶም ሸውዓተስ ሓደ ዝነበረ ኣቲና ኣብኣ ቀነና። ንሱ ትንቢት ዝንበያ ኣርባዕተ ደናግል ኣዋልድ ነበራኦ። ሓያሎ መዓልቲ ምስ ገበርና፣ ኣጋቦስ ዝስሙ ነቢይ ካብ ይሁዳ ወረደ። ናባና መጺኡ ኸኣ ቅናት ጳውሎስ ወሲዱ ኣእዳውን ኣእጋሩን ብእኡ ተኣስረ እሞ፣ ንዋና እዛ ቅናት እዚኣ ኣይሁድ ኣብ የሩሳሌም ከምዚ ገይሮም ኣሲሮም ናብ ኢድ ኣህዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። እዚ ምስ ሰማዕና ንሕናን እቶም ደቂ እታ ዓድን ናብ የሩሳሌም ከይድይብ ንጳውሎስ ለመንናዮ። ሽዑ ጳውሎስ፣ ኣቱም እትበኽዩን ንልበይ እትሰብሩን እንታይ ትገብሩ ኣለኹም? ኣነ ምእንቲ ስም ጐይታና የሱስ ኣብ የሩሳሌም ንሙማት ድማ እምበር ንማእሰርቲ ጥራይ እኳ ኣይኮንኩን ተዳልየ ዘለኹ ኢሉ መለሰሎም። ምስማዕ ምስ ኣበየና ኸኣ ፍቓድ ጐይታ ይኹን ኢልና ሃዳእና። ቁጽሪ 15። ድሕሪ እዚ ቅነ እዚ ተዳሊና ናብ የሩሳሌም ደየብና። ሓያሎ ደቂ መዛሙርቲ ከኣ ካብ ቄሳርያ ምሳና መጹ። ናብ ምናሶን በዓል ቄጵሮስ ናይ ቀደም ወዲ መዝሙር ክንኣቱ እውን መርሑና። ጳውሎስ ኣብ የሩሳሌም ንያዕቆብ ከም ዝበጽሖ። ቁጽሪ 17። ናብ የሩሳሌም ምስ መጻና ኸኣ እቶም ኣሕዋት ብሓጎስ ተቐበሉና። ንጽብሒቱ ጳውሎስ ምሳና ናብ ያዕቆብ በጽሐ። ኵላቶም እቶም ሽማግሌታት ከኣ ኣብኡ ተኣከቡ። ሰላም ምስ በሎም ከኣ በገልግሎቱስ ኣምላኽ ኣብ ኣህዛብ ዝገበሮ በብሓደ ተር ኣቢሉ ነገሮም። እዚ ምስ ሰምዑ ንኣምላኽ ኣመስጊኖም በልዎ፣ ሓውና ካብ ኣይሁድ ክንደይ ኣእላፋት ከም ዝኣመኑ ትርኢ ኣሎኻ። ኵላቶም ከኣ ብዛዕባ ሕጊ ቅንኣት ኣለዎም። ኣብ ማእከል ኣህዛብ ንዘለዉ ኵላቶም ኣይሁድ ከኣ ካብ ሙሴ ክርሕቁ ደቆም ከይግዘሩ ብስርዓቶም እውን ከይነብሩ ኢልካ ከም እትምህር ሰሚዖምልካ ኣለዉ። ምምጻእካ ሰሚዖም ኵላቶም ከይተኣከቡ ኣይተርፉን እዮም። እሞኸ እንታይ ይገበር? እምበኣርስከ እዚ እንብለካ ግበር፣ መብጽዓ ዘለዎም ኣርባዕተ ሰብኣይ ኣለዉና፣ ተማልኣዮም እሞ ምሳታቶም ንጻህ። ርእሶም ክላጽዩ እውን ኣብ ክንድኦም ዕደየሎም። ሽዑ ንስኻ ባዕልኻ ሕጊ እኳ እናሓሎኻ ከም እትመላለስን እዚ ብዛዕባኻ ዝሰምዕዎ ዘበለ ከንቱ ምዃኑ ኵላቶም ክፈልጡ እዮም። ብዛዕባ እቶም ዝኣመኑ ኣህዛብ ግና ተማኺርና፣ ንጣኦታት እተሓርደን ንደምን ንሕኑቕን ንዝሙትን ክሓርሙ ኣዚዝናዮም ኣሎና። ሽዑ ጳውሎስ ነቶም ሰባት ሒዙ ንጽባሒቱ ምሳታቶም ምስ ነጽሀ፣ ነፍሲ ወከፎም መስዋእቲ ምእንቲ ከቕርቡ መዓልቲ ምንጽሆም ከም ዝመልአ ክነግር ናብ ቤት መቕደስ ኣተወ። ጳውሎስ ኣብ ቤት መቕደስ ከም እተታሕዘ። ቁጽሪ 27። እተን ሸውዓተ መዓልቲ ክውድኣ ምስ ቀረባ ኸኣ፣ ካብ እስያ ዝመጹ ኣይሁድ ኣብ ቤት መቕደስ ምስ ረኣይዎ፣ ንኹሉ እቲ ህዝቢ ኣናዒቦም ኣእዳዎም ዘርጊሖም ሓዝዎ እሞ፣ ኣቱም ሰብ እስራኤል፣ ንዑ ደግፉና። እቲ ኣብ ፈቐዶ ሃገር ምስ እዚ ህዝቢ እዝን ምስ እዚ ሕጊ እዝን ምስ እዛ ስፍራ እዚኣን ዘይላገብ ንኹሉ ሰብ ዝምህር ሰብኣይ እዚ እዩ። ኣብ ርእሲ እዚ ድማ ጽርኣውያን ናብዛ መቕደስ እዚኣ ኣእትዩ፣ ነዛ ቅድስቲ ስፍራ ኣርኪስዋ ኢሎም ጨደሩ። ቅድም ንጥራፊሞስ በዓል ኤፌሶን ምስኡ ኣብ ከተማ ርእዮምዎ ነበሩ እሞ፣ ጳውሎስ ኣብታ መቕደስ ዘእተዎ መሲልዎም ነበረ። ብዘላ እታ ከተማ ኸኣ ኣዕገርገረት፣ ህዝቢ ድማ ተኣከበ። ንጳውሎስ ሒዞም ካብ መቕደስ ንወጻኢ ሰሓብዎ። ብኡ ብኡ እውን ነቲ መዓጹ ሸጎርዎ። ክቐትልዎ ምስ ደለዩ ድማ፣ የሩሳሌም ብዘላ ከም እተናዕበት ኣብቲ ሓለቓ ሽሕ ወረ በጽሐ። ሽዑ ጭፍራ ምስ ሓለቓኦም ሒዙ ናባታቶም ጐየ። ነቲ ሓለቓ ሽሕን ጭፍራኡን ምስ ረኣዩ ኸኣ፣ ንጳውሎስ ምዝባጡ ሓደጉ። ድሕርዚ እቲ ሓለቓ ሽሕ ቀሪቡ ኣትሓዞ፣ ብኽልተ መውቃሕ ክኣስርዎ ኸኣ ኣዘዘ። መን ምዃኑን እንታይ ከም ዝገበረ እውን ሓተተ። እቶም ህዝቢ ዓው ኢሎም፣ ገሊኦም ከምዚ፣ ገሊኦም እውን ከምቲ ይብሉ ነበሩ። ብምኽንያት እቲ ጭራሕ ምራሕ ርግጹ ምፍላጥ ምስ ሰኣነ ኸኣ፣ ናብ ሰፈር ከብጽሕዎ ኣዘዘ። ብዙሕ ህዝቢ ኸኣ ንየው በሎ ኢሉ እናጨደረ ይስዕብ ነበረ እሞ፣ ኣብቲ መደያይቦ ምስ በጽሐ፣ እቲ እኩብ ህዝቢ ምእንቲ ከይሃስዮ ኢሎም እቶም ጭፍራ ተሰከምዎ። ጳውሎስ ነቶም ህዝቢ ከም ዝተዛረቦም። ቁጽሪ 37። ናብ ሰፈር ከእትውዎ ምስ ደለዩ ድማ፣ ጳውሎስ ነቲ ሓለቓ ሽሕ፣ "ክዛረበካ ዶ ትፈቕደለይ ኢኻ?" በሎ። ንሱ ኸኣ፣ "ዘረባ ጽርኢ ዶ ትፈልጥ ኢኻ? ቅድሚ እዚ ወርሓት እዚ ኣናዒብካስ 4,000 ቀተልቲ ነፍሲ ናብ በረኻ ዘውጻእካ ግብጻዊ ዶ ንስኻ ኣይኮንካን?" በሎ። ጳውሎስ ግና፣ "ኣነስ ኣይሁዳዊ ሰብኣይ በዓል ጤርሴስ ናይ ቅልቅያ ወዲ እታ ስምይቲ ኸተማ እየ። ንህዝቢ ክዛረብ ክትፈቕደለይ እልምነካ ኣለኹ" በለ። ሽዑ ጳውሎስ ምስ ተፈቕደሉ፣ ኣብቲ መደያይቦ ደው ኢሉ ነቶም ህዝቢ ብኢዱ ኣመልከቶም። ጸጥ ምስ በሉ ኸኣ፣ ብቋንቋ እብራይስጢ ተዛረቦም፣ ከምዚ ኢሉ።